ጉዳይ ናይ ሃገርና ክንዛተየሉ ብኽብሪ ዕድል ረኺብና ኣብዚ ምምጻእና ወይ ከምዚ ምግባርኩም ክትምስገኑ ግባኣኩም ማለት እዩ። ልዕሊ ኩሉ ድማ ንክቡር ኣምባሳደር ዓንደብርሃን ወልደገርጊስ ከኣ ምስጋና ነቕርብ። ኣመስግን ዮናታን። ሰላም። ኣቐዲመ ነቶም ነዚ ኣጋጣሚ እዚ ብዛዕባ ህሉው ኩነታት ሃገርናን ህዝብናን፣ ብዛዕባ እዋናዊ ጉዳያት፣ ኣገደስቲ እዋናዊ ጉዳያት ንምዝታይ ዝዓደመኒ ኣመስግን። ኣብዚ ምሳኹም ብምርካበይ ብሓባር ክንዝቲ ምኽኣልና ኸኣ ዓቢ ደስታ እስምዓኒ። ምናልባት ኣብዚ ሰሚናር እዚ ኣብ ሰለስተ ቀንዲ ጉዳያት ኣተኲረ ሕጽር ዝበለ መግለጺ ወይ ሓፈሻዊ መግለጺ ከቕርብ እየ። ብድሕሪኡ ንዘተ ዕድል ክህሉ እዩ ማለት እዩ። መድረኽ ንዘተ ክኽፈት እዩ። እተን ሰለስተ ኣብዚ ክዛረበለን ሓሲበ ዘለኹ ቀንዲ ጉዳያት፣ ሓደ፣ ኣድላይነት ምምስራት ቅዋማዊ ምሕደራ ኣብ ኤርትራ፣ ክልተ፣ ኣገዳስነት ምምልካት ዶብ ኤርትራን ኢትዮጵያን፣ ሰለስተ፣ ምብርባር ቁጠባ ኤርትራ እየን። እንድዒ፣ እዚ ትግርኛ ኩልኹም ትስዕቡኒ ዲኹም ዋላ ብእንግሊዝኛ ክሕውሰሉ ገለ? ጸገም እንድሕር ኣልዩ፣ ሓደ ሓደ ቃላት ብእንግሊዝኛ እውን ክደግሞ ክእል እየ። ሕጂ እቲ ቀዳማይ፣ the imperative for establishing constitutional governance in Eritrea እዩ። እቲ ካልኣይ ከኣ እቲ ናይ ምምልካት ዶብ ንጹር እዩ። ምብርባር ቁጠባ ኤርትራ ከኣ reviving the Eritrean economy። ብዛዕባ ኣድላይነት ምምስራት ቅዋማዊ ምሕደራ ኣብ ኤርትራ ክንዛረብ ከለና፣ ቅዋም ኤርትራ ከም መሰረታዊ ሕጊ ናይ ናጻ ልዑላዊት ሃገረ ኤርትራ ብቅዋማዊ ባይቶ ጸዲቑ፣ ኣቃውማ ናይ ቅዋማዊ ባይቶ ከኣኒ ምናልባት ኩላህና ይንፈልጦ ንኸውን። ሓደ እቲ ሃገራዊ ባይቶ ነይሩ፣ ካልኣይ ካብ ነፍሲ ወከፍ ዞባ፣ ምምሕዳራዊ ዞባ ዝተወከሉ ሰሰለስተ ሰባት፣ ሓንቲ ካብኦም ጓል ኣንስተይቲ። ግዝያዊ ሃገራዊ ባይቶ ከኣኒ እንተላይ ንብርክት ዝበሉ ኣርካናት ተጋድሎ ሓርነት ኤርትራ እውን ዝጸንበረ እዩ ነይሩ። ስለዚ እቲ ቅዋም ብቅዋማዊ ባይቶ እዩ ጸዲቑ። እቲ ቅዋም ክንሪኦ ከለና መሰረት ናይቲ ዝህነጽ ሕጋዊ ስርዓት እዩ ዘንጽፍ። ምንጪ ናይ ኩሉ ግቡእ ስልጣን እዩ። ግቡእ ስልጣን ክበሃል ከሎ legitimate authority ማለት እዩ። ናይ ኩሎም ምንጪ ኸኣ ናይ ኩሉ ግቡእ ስልጣን ጥራይ ዘይኮነስ ናይ ኩሎም ሕግታትን ሕጋጋትን ሃገረ ኤርትራ የቕውም ማለት እዩ። እሱ እቲ መሰረታዊ ሕጊ ናይቲ ሃገር እዩ። ኣብ ኤርትራ ሃገርና ሎሚ ነቲ ቅዋም ረጊጹ፣ ልዑላውነት ህዝቢ መንጢሉ፣ ብሃውራዊ ትእዛዝ ዘመሓድር፣ ንኹሉ ፖለቲካዊ፣ ቁጠባዊ፣ ማሕበራውን ባህላውን ህይወት ህዝብና ኣብ ፍጹም ቁጽጽሩ ኣእትዩ ዝርምስ፣ ሓሳረ መከራ ህዝብና እናሓደረ ዘስፍሕን ዘዕሙቕን፣ ንሰበ ስልጣን መንግስትን ተራ ዜጋታትን ብዘይግቡእ ሕጋዊ ኣገባብ ኣሲሩ ብዘይ ፍርዲ ዝምቁሕ ግዝኣተ ሰብ ሰፊኑ ጸኒሑን ኣሎን። ምስዚ ኩሉ ግፍዕታት፣ መሰረታዊ ጠለባት መነባብሮ ህዝቢ ኮነ ብቑዕ ማሕበራዊ ኣገልግሎታት ከቕርብ ዘይክእል፣ ንህዝብና ኣብ ጸልማት ዘመን ናይ ሕሱም ድኽነት፣ ስእነት፣ ጥምየት ወዘተ ሸሚሙ፣ ንሃገርና ናብ ቁልቁለት ዝነቁት ኣረሜናዊ ውልቀ መላኺ ስርዓት ነጊሱ ጸኒሑን ኣሎን። ትንሳኤ፣ ድሕነትን ውሕስነትን ኤርትራ ከም ሃገር ኮነ፣ ሓርነት፣ ራህዋን ቅሳነትን ህዝብና ንግዝኣተ ሰብ ብግዝኣተ ሕጊ ምትካእ ይጠልብ። ብዘይ ቅዋማዊ ስርዓት ግዝኣተ ሕጊ ዝበሃል የለን። ስለዚ ትግባረ ቅዋም መበገሲ ምስረታ ግዝኣተ ሕጊ እዩ። ግዝኣተ ሕጊ ዝኽተል፣ ቅዋማዊ ምሕደራ ዘሰላስል ደሞክራስያዊ ስርዓተ መንግስቲ ምፍጣር ሓደ ካብቲ መሰረታዊ ዕላማታት ብረታዊ ቃልሲ ህዝቢ ኤርትራ እዩ። እቲ ኣብ 19 ግንቦት 1993 ዝወጸ ኣዋጅ 37/1993 ቁጽሪ 6 ምጽዳቕ ቅዋም ኤርትራ ኣብ 23 ጉንበት 1997 መፈጸምታ ናይቲ መሰጋገሪ መድረኽን መፈለምታ ናይ ብህዝባዊ ውክልና ዝቐውም መንግስትን ኣዊጁ። ከም ግቡእ ትግባረ ቅዋም ሓድሽ ደሞክራስያዊ ኣካይዳ ክጽንብል፣ ኣብ ግዝኣተ ሕጊ ዝተመስረተ ኣጠቓቕማ ግቡእ ስልጣን ከተኣታቱ ዓቢ ሃንቀውታ ነይሩ። እዚ እንታይ ማለት እዩ? ኣብ 1991 ሃገርና ብወታደራዊ ሓይሊ ሓራ ምስ ኣውጻእና ወይ ናጻ ሓራ ምስ ኣውጻእና፣ ግዝያዊ መንግስቲ ኤርትራ እዩ ተኣዊጁ። ድሕሪ 2 ዓመት ረፈረንዱም ምስ ተኻየደ ኸኣ፣ መሰረት ምርጫ ናይ ዝበዝሐ ህዝቢ ኤርትራ፣ መሰጋገሪ መንግስቲ ተኣዊጁ። ዕምሪ ስልጣን መሰጋገሪ መንግስቲ እንተነውሐ 4 ዓመት፣ እዚ ኸኣ ቅዋም ተነዲፉ ክሳብ ዝጸድቕ፣ እቲ ቅዋም ምስ ጸደቐ፣ ተነዲፉ ምስ ጸደቐ ግን፣ እቲ መሰጋገሪ መንግስቲ ዕምሩ ኣብቂዑ ወይ ግቡእ እዋን ናይ ስልጣኑ ኣብቂዑ፣ ሃገራዊ ምርጫ ተኣትዩ ብመሰረት እቲ ቅዋም፣ ብዝሐ ሰልፋዊ ስርዓት፣ ህዝቢ ዝመረጾ መንግስቲ ክትከል እዩ ነይሩ። ሕጂ ብዛዕባ ቅዋም ክንዛረብ ከለና፣ ምናልባት ኣብ ኩሉ ዓንቀጻት ናይቲ ቅዋም ኣቲና ክንዛረብ፣ ግዜ እውን ስለ ዝሓጽረና፣ እተን ቀንዲ ወይ ሰለስተ ቀንዲ መምርሒታት ናይቲ ቅዋም ዝበሃላ ኣብዚ ከነጽረን ክፍትን እየ። እቲ ቅዋም ሓደ መዋቕር መንግስቲ ይውስን። መዋቕር መንግስቲ ክብል ከለኹ ስትራክቸር ናይቲ መንግስቲ ይቕውም። ፈጻሚ ኣካል ኣሎ፣ ሓጋጊ ኣካል ኣሎ፣ ፈራዲ ኣካል ኣሎ ማለት እዩ። ወይ ፈራዲ ጨንፈር፣ ሓጋጊ ጨንፈር፣ ፈጻሚ ጨንፈር። መዋቕር መንግስቲ ወሲኑ ሕጋዊ ስልጣን ናይቲ ፈጻሚ ኣካል፣ ናይቲ ፈራዲ ኣካል፣ ናይቲ ሓጋጊ ኣካል ከኣ የነጽር። መዝነታትን ዕላማታትን ኣካላት መንግስቲ ይዝርዝር። ነፍሲ ወከፍ ኣካል መንግስቲ እንታይ ዓይነት መዝነት ኣለዎ፣ እንታይ ዓይነት ዕማማት ኣለዎ የነጽር ማለት እዩ። ስልጣናት መሓውራት መንግስቲ ይድርት። ብዝሕን ጂኦግራፍያዊ ኣከፋፍላን ምምሕዳራዊ ኣሃዱታት ሃገረ ኤርትራ ይውስን። እዚ እንታይ ማለት እዩ? ቀደም ኣውራጃታት ነይረን፣ ድሓር ኣብ ዞባታት ተቐይረን። እቲ ምቕያር ናይ ምምሕዳራዊ ዞባታት፣ ስልጣን ናይቲ፣ መሰረት እቲ ቅዋም ስልጣን ናይቲ ሃገራዊ ባይቶ እዩ ማለት እዩ። ካልኣይ፣ መሰረታዊ ናጽነታት ዜጋታት ይውሕስ። እንታይ ማለት እዩ? ሓደ መባእታዊ መሰላት ዜጋታት ይገልጽ። መባእታዊ መሰላት ናይ ነፍሲ ወከፍ ኤርትራዊ ዜጋ እንታይ እንታይ እዮም? ኣብኡ ይዝርዝር። ካልኣይ፣ ሃገራዊ ግቡኣት ናይ ዜጋታት ይዝርዝር። እንታይ እንታይ ከማልእ ኣለዎ፣ እንታይ እንታይ ግዴታ ኣለዎ። ሳልሳይ፣ መንግስቲ ኸኣ ነዞም መሰላት እዚኣቶምን ግቡኣት እዚኣቶምን ናይ ምውሓስ ግዴታ የሰክም ማለት እዩ። እቲ ሳልሳይ፣ ቅዋም ኤርትራ ሕጋዊ ሰረት ሃገረ ኤርትራ ይቕውም። ኣብዚ ሕጂ ክንብል ከለና፣ ቅዋም ኤርትራ መኽዘን ልዑላውነት ህዝቢ ኤርትራ እዩ። ካልኣይ፣ ምንጪ ናይ ኩሉ ግቡእ ስልጣን እዩ። ሳልሳይ ከኣ መሰረት ናይ ኩሉ ሕግታትን ሕጋጋትን። እንታይ ካልኦት ሕግታት ኣለዉ? ሲቪላዊ ሕጊ ኣሎ፣ ገበናዊ ሕጊ ኣሎ፣ ንግዳዊ ሕጊ ኣሎ፣ ወዘተ። ኣብቲ ቅዋም ተመርኮሰ ከኣ ብግዝያዊ ኣድላይነት ወይ ብልቦናዊ ገምጋም ናይቲ ባይቶ ክወጽእ ዝኽእል ሕጊ ብምሉኡ እቲ ኩሉ ዝወጽእ ሕጊ ኣብታ ሃገር ወይ ዝትግበር ሕጊ ኣብታ ሃገር ካብቲ ቅዋም ክምንጩ ኣለዎ። ምስኡ ዝጻረር ዝኾነ ይኹን ሕጊ ክህሉ የብሉን ማለት እዩ። ብመሰረት እቲ ቅዋም ሃገራዊ ባይቶ ልዑል ሓጋጊ ስልጣን እዩ። ሓደ ቅዋም ከመሓይሽ ይኽእል፣ ክልተ ኣዋጃት እንተላይ ኣዋጅ ኲናት የውጽእ፣ ሰለስተ ሕጋጋት ይድንግግ፣ ኣርባዕተ ዘቤታውን ግዳማውን ሜላ የማእዝን፣ ሓሙሽተ ኣህጉራዊ ውዕላትን ስምምዓትን እንተላይ ውዕል ሰላም የጽድቕ ማለት እዩ። ብሓጺሩ፣ ቅዋም ንህዝብን መንግስትን ዘጣምር ማሕበራዊ ውዕል፣ ብእንግሊዝኛ እንታይ ትብሎ? ሶሻል ኮንትራክት እዩ ማለት እዩ። ማሕበራዊ ውዕል ክንብል ከለና ምናልባት ልሙድ ኣይኮነን ከም ኣምር፣ ግን ሶሻል ኮንትራክት፣ እቲ መንግስቲ ብድልየት ብምርጫ ናይ ህዝቢ ይቐውም፣ ድልየትን ምርጫን ናይ ህዝቢ ኣብ ዘየማልኣሉ ግዜ ኸኣ ብናጻ ውሳኔ ናይ ህዝቢ ይወርድ፣ ይትካእ፣ ከምኡ ማለት እዩ እቲ ሶሻል ኮንትራክት ዝብል ወይ ማሕበራዊ ውዕል ዝብል ኣምር። ስለዚ ትግባረ ቅዋም ኣብ ኤርትራ ሃገርና መበገሲ ዕላማታት ብረታዊ ቃልሲ ህዝብና ንምትግባር ዝሰርሕ ብቐዳምነት፣ ልዑላውነት ህዝቢ ዘረጋግጽ፣ ተግባራዊ ትካላት ዝሃንጽን ዝኣልን ግቡእ መንግስቲ ንምቋም መሰረታዊ ረቋሒ እዩ። ግቡእ መንግስቲ ክብል ከለኹ ሌጂቲመት ጋቨርንመንት ማለት እዩ። መሰረት ማሕበራዊ ውዕል ዝቐውም ግቡእ መንግስቲ እዩ። ትግባረ ቅዋም ኣብ ግዝኣተ ሕጊ ዝምስረት፣ ደሞክራሲያዊ መትከላት ዝኽተል፣ ኩሉ መሰላት ህዝቢ ዘውሕስ፣ ብማሕበራዊ ውዕል ዝቕየድ፣ ቅዋማዊ ምሕደራ ንምምስራት ባይታ ዝምድምድ እዩ። ንርእሱ ነዚ ኩሉ ኣየረጋግጸልናን እዩ፣ ግን የጣጥሓልና፣ ባይታ ይፈጥር። ብዛዕባ እቲ ቅዋም ክብሎ ዝደሊ እዚአን እየን። ሕጂ ናብቲ ናይ ካልኣይ ኣርእስቲ ክሰግር እየ። በብሓደ ዶ ክንከዶ ዋላ ኩሉ ከቕርብ እሞ ኣብ መወዳእታ ኣጠቓላሊ ዘተ ክንገብር? ዓይና ይሓይሽ። ክቕጽል እሞ ክውድእ። ኦኬ። ሕጂ እቲ ካልኣይ ኣርእስትና ኣገዳስነት ምምልካት ዶብ ኤርትራን ኢትዮጵያን እዩ። ኣብ መንጎ ሃገራት እተን ዝምልከተን መዳውቲ ሃገራት ብወግዒ ዝእመናሉ፣ ረኮግናይዝ ዝገብርኦ ማለት እየ፣ ብንጹር ዝተደረተን ዝተመልከተን ኣህጉራዊ ዶብ ክህሉ ኣዝዩ ኣገዳሲ እዩ። ስለምንታይ? ብዓይኒ ኣህጉራዊ ሕጊ ዶብ ሓደ መፈላለዪ ሓድሕዳዊ ልዑላዊ ስልጣን ወይ ዘቤታዊ ሕጋዊ ስልጣን ሃገረ መንግስቲ ወይ ሃገረ መንግስታት ስለ ዝኾነ። እዚ እንታይ ማለት እዩ? ሶቨረን ኦቶሪቲ ወይ ዶሜስቲክ ጁሪስዲክሽን ናይ ሓንቲ ሃገር ዝድርት ነገር እዩ ማለት እዩ ብኻልእ ኣዘራርባ። ክልተ፣ ሃገራዊ መንነት ወይ ዜግነት ናይ ሓደ ህዝቢ ዝድርት ስለ ዝኾነ፣ ሃገራዊ መንነት፣ ኤርትራዊ ክንብል ከለና፣ ኤርትራዊ ዜግነት ኣብ ዶብ ናይቲ ምስ ኤርትራ ትዳወብ ሃገር ኣብኡ እዩ ዝድረት። ኪንኡ ካልእ መንነታት እዩ ዘሎ ማለት እዩ። ሳልሳይ፣ ነቲ ኣብ ወሰናስን ዶብ ዝነብር ህዝቢ ኣየናይ ሃገረ መንግስቲ እዩ ኣድላይ ምምሕዳራዊ፣ ጸጥታዊ ኮነ ማሕበራዊ ኣገልግሎታት ዘቕርብ? ነዚ ኸኣ ይውስን። መን እዩ? እቲ ወሰናስን ዘሎ፣ ንጹር እንድሕር ኮይኑ እቲ ዶብ፣ ኪኖ ዶብ ዘሎ ናይ ካልእ ሃገር እዩ። ካብቲ ዶብ ንውሽጢ ዘሎ ኸኣ ናትካ እዩ። እዚ ዕማማት እዚ ኸኣ ተሰላስል ኣለካ። ሕጂ ፖለቲካዊ ካርታ ዓለም፣ 195 ሃገራት የርኢ። እዘን 195 ሃገራት፣ እተን 193 ኣባል ሃገራት ውድብ ሕቡራት ሃገራት እየን፣ UN ማለት እዩ፣ UN። ክልተ ግን ኣይኮናን። መን እየን እተን ክልተ ዘይኮና፣ ኣባላት ዘይኮና ክልተ? ትፈልጥወን? ሶማሊላንድ ኣላ መስለኒ። ኖ፣ ኖ። ቫቲካን ሓደ። ጽቡቕ ኣለኻ። ታይዋን ደሴታዊ ሜቢ? ኖ። ታይዋን ኣካል ናይ ቻይና እያ ብኣህጉራዊ ሕጊ። ሶማሊላንድ ኸኣ ብኣህጉራዊ ሕጊ መሰረት፣ ኣህጉራዊ ዝምድናታት ኣብ መንጎ ሃገራት እዩ። ሕጂ ሶማሊላንድ ብኣህጉራዊ ሕጊ ኣካል ሶማልያ እያ። ቫቲካንን ፍልስጥኤም። ናቲ ፍልስጥኤም እዚአን ክልተ ናይ ተዓዛቢ ቦታ ኣለወን ኣብ UN፣ ግን ኣባላት ኣይኮናን፣ ተዓዘብቲ እየን። እተን 193 ሃገራት ግን ኣባላት፣ ሙሉኣት ኣባላት ናይ UN እየን። እዘን 193 ሃገራት ብዶብ ዝተፈላለያ ግዝኣታዊ ኣሃዱታት ወይ ሃገረ መንግስታት እየን ማለት እዩ። ጂኦግራፊያዊ ጉርብትና ሃገራት ንኣሉታዊ ኮነ ንኣወንታዊ ዝምድናታት ዕድላት ይኸፍት። ብግብሪ ሓደ ኣህጉራዊ ዶብ ነተን መዳውብቲ ሃገራት ብሓፈሻ፣ ነቲ ኣብ ወሰናስን ዶብ ዝነብር ህዝቢ ድማ ብፍላይ ከም ሓድሕዳዊ ምትሕጋዝ ዘሳልጥ መራኸቢ ድንድል ወይ ድማ ግጭት ዘሳውር መፈላለዪ መንደቕ የገልግል ማለት እዩ። ሓደ ኣህጉራዊ ዶብ ንኹሉ ስግረ ዶባዊ ምንቅስቓስ ዝዓግት ፈላላዪ መንደቕ ክኸውን ይኽእል። ብኣንጻሩ ድማ ናጻ ስግረ ዶባዊ ምንቅስቓስ ናይ ሰባት፣ ንግዲ፣ ኣቑሑ፣ ኣገልግሎታት፣ ዕዮ፣ ርእሰ ማል ወዘተ ወፍሪ ዘሳልጥ ኣራኻቢ ድንድል ክኸውን ይኽእል። እቲ ኣህጉራዊ ዶብ ኣራኻቢ ድንድል ድዩ ዝኸውን ወይስ ዓጋቲ መንደቕ እዩ ዝኸውን? እቲ ዝምድናታት ናይተን ዝምልከተን ሃገራት እዩ ዝውስኖ። ጽቡቕ ዝምድና ተልይወን ከም ኣራኻቢ ድንድል እዩ ዝሰርሕ። ሕማቕ ዝምድና እንድሕሪ ኮይኑ ኸዓ ከም ፈላላዪ መንደቕ እዩ ዝሰርሕ ማለት እዩ። ከም ሰናይ ድልየት ዶባት ኤርትራ ምስ ኩለን መዳውብቲ ሃገራት ጅቡቲ፣ ኢትዮጵያ፣ ሱዳን፣ ስዑድያ፣ የመን ንክልተኣዊ ረብሓታት ናይ ህዝብታትና ዘዕዝዝ ኣራኻቢ ድንድል ክኸውን ንትምነ። ከም ተግባራዊ ዞባዊ ሜላ ሒዝና ኸኣ ብትግሃት ክንሰርሓሉ ይግባእ። ካብዚ ሰናይ ድሌት እዚ ብምብጋስ እቲ ንርብዒ ዘመን ከም መመሳመሲ ኣስፋሕፋሒ ህርፋን ንክልቲኤን ሃገራት ኣብ ተጻብኦ ጸሚዱ ዝጸንሐ ክፋላት ኣህጉራዊ ዶብ ኤርትራን ኢትዮጵያን ብመሰረት እቲ ንኣስታት ሓደ ምሉእ ዘመን ከይተተንከፈ ዝጸንሐ መግዛእታዊ ውዕል ዶብ ምስቲ መምርሒታት ኮሚሽን ዶብ ኤርትራን ኢትዮጵያን ብዘሳኒ ኣገባብ ብስምምዕ ክልቲኤን ሃገራትን ተዓዛብነት ኣህጉራዊ ኮምን ክድረት ኮነ ፖለቲካውን ቴክኒካውን ኩነታት ኣብ ዘፍቅደሉ ዝሓጸረ እዋን ክምልከት ኣዝዩ ኣገዳሲ እዩ። ብንጹር ዝተመልከተ ዶብ ልዑላውነትን ግዝኣታዊ ምሉእነትን ኤርትራ የውሕስ፣ ሰረት ነባሪ ሰላምን ምሕዝነታዊ ዝምድናታትን ኤርትራን ኢትዮጵያን የንጽፍ። እዚ እታ ብዛዕባ ኣገዳስነት ምምልካት ዶብ ከቕርባ ዝደለኹ ሕጽር ዝበለት ሓፈሻዊት መግለጺት እዚኣ እያ። ሕጂ ናብቲ ሳልሳይ ክንሰግር ኢና። ሳልሳይ ኣርእስቲ ኸኣ ምብርባር ቁጠባ ኤርትራ እዩ። ቁጠባ ኤርትራ ብቐጻሊ ካብ ሕማቕ ናብ ዝሓመቐ ደረጃ ከንቆልቁል ከም ዝጸንሐ ህሉው ኩነታት መነባብሮ ህዝብና ህያው ምስክር እዩ። ኩላና ርዳእና እዩ። ኩላና ከመይ ጌርና ኣብ ኤርትራ ዘለዉ ኣባላት ስድራና መተሓጋገዝ ስለ ንፈልጥ እቲ ኩነታቶም ብቐረባ ንፈልጦ እዩ ማለት እዩ። ኣብዚ መበል 20 ዘመን ብኩፖን ዝቕለብ ህዝቢ፣ ህዝቢ ኤርትራ ጥራይ እዩ። ኣፍራይ ሓንጎልን ጉልበትን መንእሰያት ኣብ ደረት ኣልቦ ንጡፍ ኣገልግሎት ዘባኽን ስርዓት እዚ ናይ ኤርትራ ስርዓት ጥራይ እዩ። ዜጋታት ጨቐቕ ኢሎም ብኽንደይ ዕዳን ዕንዲዳን ንዝሰርሕዎ ኣባይቲ ብዘይ ኣገባብን ካሕሳን ዘፍርስ፣ ብመንጽርቲ ኣብ ሃገርና ዘሎ ኣዋጣሪ ሕጽረት መንበሪ ኣባይቲ ገና ይቕጽል ንዘሎ ኣስታት 16 ዓመታት ህንጸት ኣባይቲ ዝእግድ እዚ ኣብ ኤርትራ ዘሎ ስርዓት ጥራይ እዩ። ስለምንታይ ንዝብል ሕቶ፣ ብዘይካ ሕሰም መነባብሮ ወይ ሕሰም ህዝቢ ዘስፍን ሓሳዳ ዝኾነ ርትዓዊ መልሲ ክትረኽበሉ ኣጸጋሚ እዩ። ኤርትራ ኣብ መዓላ ልምዓት ሃገርን ራህዋ ህዝብን ክውዕል ዝኽእል ምጡን ባህርያውን ሰብኣውን ጸጋታት ኣለዋ። ይኹን እምበር ኤርትራ ሎሚ ብዝኾነ መምዘኒ ኣብ መስርዕ ናይተን ዝደሓራ፣ ዝደኸያ፣ ዝሓመቓ ሃገራት ዓለም ተሰሪዓ ትርከብ። ነዚ ኣዝዩ ዘሕዝንን ዘሕፍርን ክውንነት እዚ ንምርዳእ ሰለስተ መርትዖታት እጠቅስ። ሓደ፣ ብመሰረት እቲ ኣብ 2020 ብውድብ ሕቡራት ሃገራት ዝወጸ ኣመልካቲ ሰብኣዊ ምዕባለ፣ ኣመልካቲ ሰብኣዊ ምዕባለ እንታይ ማለት እዩ? Human Development Index። ኤርትራ መበል 176 ካብ 191 ሃገራት ትስራዕ። 15 ሃገራት፣ ኣብዛ ዓለምና 15 ሃገራት ጥራሕ እየን ትሕቲ ኤርትራ ዝስራዓ ማለት እዩ። ብመሰረት እቲ እዚ እውን ኣብ 2020 ብውድብ ሕቡራት ሃገራት ዝወፀ ኣመልካቲ ምቹእነት ምስልሳል ዋኒን፣ እዚ ቁሩብ ሕልኽልኽ ዝበለ እዩ። Ease of doing business ማለት እዩ። ሓደ ዘቤታዊ ኣውፋሪ ይኹን ግዳማዊ ኣውፋሪ ዋኒን ተኺሉ ንምስልሳል ክሳብ ክንደይ ምቹእ እዩ ወይ ኣይምቹእን። ኤርትራ በዚ መምዘኒ እዚ መበል 189 ካብ 190 ሃገራት ትስራዕ። ሓንቲ ሃገር ጥራሕ እያ ትሕቲ ኤርትራ ዘላ ኣብዛ ምልእቲ ዓለም። ካብቲ ከምዚ ዝኣመሰለ ድሕረትን ድኽነትን ንምግልጋል እንታይ ክግበር ይግባእ? ብቐዳምነት ነቲ መሰረታዊ ጠንቂ ምእላይ፣ ማለት መሰረታዊ ለውጢ ኣብ ኣቃውማ ናይቲ ስርዓት፣ ኣብ ፖለቲካውን ቁጠባውን ምሕደራ፣ ኣብ ኣሰራርዓ፣ ቅርጽን ኣመሓዳድራን ፖለቲካውን ቁጠባውን ትካላት፣ ኣብ መዝነታት፣ ብሕታውን መንግስታውን ጽላታት፣ ማንዴት ናይቲ ፕራይቨት ኤንድ ፓብሊክ ሴክተር ማለት እዩ፣ እቲ ቁጠባ። ኣብ ተገባብሮ ሓይልታት ማእቶትን ዝምድናታት ማእቶትን ምምጻእ የድሊ። ስዒቡ ሕውየት ዘረጋግጽ ቁጠባዊ መርሓ ምስኣል፣ ኣላይ መትከል ቁጠባዊ ምሕደራ ምንጻር፣ መኣዝን ልምዓታዊ ሜላ ምትሓዝ። ከም ምንቅስቓስ ንልዑላውነት ህዝቢ ኤርትራ ነቲ ጉዕዞ ልምዓት ዝድርኽ ንድፊ ቁጠባዊ ሜላ ራእይ ኤርትራ 2020 ወይ ኤሪትርያ 2030፣ ሶሪ፣ ራእይ ኤርትራ 2030 ወይ ኤሪትርያ ቪዥን 2030 ኣዳሊና ኣለና። ነቲ ኣብ ሃገርና ሰፊኑ ዘሎ ድሕረት፣ ድኽነትን ስእነትን ብልምዓት፣ ሃብትን ራህዋን ንምትካእ፣ ነቶም ኣዝዮም ህጹጻት ጠለባት ህዝቢ ንምምላእ፣ ሽቕለት ንምፍጣር፣ ሃብቲ ንምፍራይ፣ ሰረት ቀጻሊ ልምዓት ንምንጻፍ ዝዓለመ ቁጠባዊ ሜላ እዩ እዚ። ንሓበሬታ ዝኣክል ጽሟቕ ትሕዝቶ ናይቲ ቀንዲ ዓምድታቱ ከቕርብ እዩ። ሓደ፣ ሰብኣውን ባህርያውን ጸጋታትና ምምዕባል፣ ኣብ ግቡእ መዓላ ምውዓል፣ ሰብኣዊ ርእሰ ማልና ምድንፋዕ፣ ስርዓተ ትምህርቲ ኣብ ኩሉ ጽፍሕታት ቀዳማይ፣ ካልኣይ፣ ሳልሳይ ደረጃታት ምምሕያሽ፣ ፕራይመሪ፣ ሰከንደሪ፣ ተርሸሪ ኤጁኬሽን ማለት እዩ። እዚ እንታይ ማለት እዩ? ብኻልእ ኣዘራርባ መንእሰያትና ብግቡእ ምምልማል፣ ብትምህርቲ ምኹስኳስ፣ ብስነ ፍልጠት፣ ብዘመናዊ ስነ ኪነት ምዕጣቕ ማለት እዩ። ሓይሊ ሰብና ምምዕባል። ምኽንያቱ ሰብ እዩ እቲ ወሳኒ፣ ሰብ እዩ እቲ ቀንዲ ጸጋ ናይ ዝኾነ ሃገር፣ ካብ ሰብ ከኣ እቶም መንእሰያት። ካልኣይ፣ ስርዓታት ቀረብ ማይን ሓይሊ መብራህትን ብህጹጽ ምሕዳስ። ህዝብና ኣብ ገዝኡ ብቦምባ ዝኣቱ ዝስተ ጽሩይ ማይ የብሉን። ዝርካቡ ብቐጻሊ ክረክብ ኣይክእልን። ብሕጽረታት ምናልባት ብቦጣት ዝዕደል ጽርየቱ ዘየተኣማምን ኣሎ። መብራህቲ መብዝሕትኡ ግዜ ይጠፍእ ወይ የለን። ስለዚ እቲ ስርዓታት ቀረብ ማይን ሓይሊ መብራህትን ብህጹጽ ክሕደስ ይግባእ። ሳልሳይ፣ ኣገልግሎት ሓለዋ ጥዕና ምምሕያሽ፣ ኣድለይቲ መድሃኒታትን ዘመናዊ ናውቲ ሕክምናን ምቕራብ። ሎሚ ዝኾነ ይዕበ ይንኣስ ናይ ብሓቂ ዘሕፍር እዩ። ዋላ ኣብ ሰውራ ከለና እንዳተቓለስና፣ እቲ ዝነበረ ስርዓተ ክንክን ጥዕና ናይ ህዝባዊ ግንባር ኣዝዩ ምዕቡል እዩ ነይሩ። ካብ ኢትዮጵያን ካብ ሱዳን እንዳመጹ ይሕከሙ ነይሮም። ሎሚ ግን ብብቐሊሉ ክፍወስ ዝኽእል ሕማም ዝጉዳእ ህይወቱ ዝስእን ሰብ ኣብ ኤርትራ ብዙሕ እዩ። ይጥቀም ኣይጥቀም ንሕክምና ፈቐድኡ ናብ ሱዳን፣ ናብ ኢትዮጵያ ኮለል ዝብል ብዙሕ እዩ። ናይ ብሓቂ ምጾታት እዩ። እዚ ኩነታት እዚ ብዝሓጸረ ክቕየር ክኽእል ኣለዎ ማለት እዩ። ራብዓይ፣ ኣድለይቲ ሃለኽቲ ኣቑሑን ማሕበራዊ ኣገልግሎታትን፣ ብፍላይ ቀረብ መግቢ፣ ማይ፣ መድሃኒት፣ መብራህቲ፣ መንበሪ ኣባይቲ፣ መጓዓዝያ ወዘተ ምቕራብ ከድሊ እዩ። ሓሙሻይ፣ ፋይናንስያዊ ጽላት ምሕዳስ፣ ልምዓት ዝድርኽ ገንዘባውን ፊስካላውን ሜላ ምኽታል። እንታይ ማለት እዩ እዚ? ሞነተሪ ኤንድ ፊስካል ፖሊሲ ማለት እዩ። እዚ ኸኣ ቀንዲ ዕማም ናይ ማእከላይ ባንክ እዩ። እቲ ማእከላይ ባንክ ብናጻ ከም ዝሰርሕ፣ ግቡእ ዕማማቱ ከም ዘሰላስል እንድሕር ተገይሩ፣ እቲ ቀንዲ ደራኺ ቁጠባዊ ልምዓት ስለ ዝኸውን፣ እዚ እውን። ሻዱሻይ፣ ህንጸት ኣባይቲ ምብጋስ፣ መጠኑ ንኡስ ኣመስራሕቲ ወይ ሰናዕቲ ዘቤታዊ ኢንዱስትሪታት ምኽታል። እዚ እቲ ቫልዩ ኣዲሽን ዝበሃል፣ ኣብ ክንዲ ኣብ ኤርትራ ዝኣቱ ምህርቲ ሕርሻዊ ይኹን ማዕድን ይኹን ዝኾነ ከም ዘለዎ ብጥረ ዝኸይድ፣ ክብሪ እንዳሓወሰ ተመስሪሑ ንኽወጽእ ዝተዓጻጸፈ ዋጋ ስለ እትረኽበሉ፣ ኣህጉራዊ ንግዲ ብሓፈሽኡ እቲ ተርምስ ኦፍ ትሬድ ዝበሃል፣ እተን ዘይምዕቡላት ሃገራት ከም ኤርትራ ዝሰድኦ መብዝሑ ጥረ ነገራት ወይ ዘይተመስርሐ ነገራት ስለ ዝኾነ ብውሑድ ዋጋ ይኸይድ። ተመስሪሑ ክምለስ ከሎ ከኣ ብዝተዓጻጸፈ ዋጋ ይመጽእ። ስለዚ እቲ ብሰደት ዝረኽብኦ እቶትን ገንዘባዊ ክብሪ ናቱ፣ ንእታው ወይ ኢምፖርት ዝኸፍልኦ ብዝሒ ዓቐንን ዘይመጣጠን ስለ ዝኾነ ኩሉ ግዜ ምምዝባል፣ ደፊሲት ኣሎ ኣብቲ ካረንት ባለንስ፣ ካረንት ኣካውንት ዝበሃል ኣብ ኣህጉራዊ ንግዲ። እቲ ካረንት ኣካውንት ዝበሃል መጠን ናይ ብሰደድ ተእትዎን ንእታው እትኸፍሎን ፍልልይ ማለት እዩ። እንድሕሪ ኣወንታዊ ኮይኑ፣ እታ ሃገር ጽቡቕ ክሳይ ኣለዋ ማለት እዩ። ጽቡቕ ኣህጉራዊ ንግዲ፣ ናታ ኣህጉራዊ ንግዲ ጽቡቕ ሰላሰል ኣሎ ማለት እዩ። እንድሕር ደኣ ኔጋቲቭ ኮይኑ፣ ደፊሲት ኮይኑ ግን ኣብ ጸገም ኣላ ማለት እዩ። ኮታ ራእይ ኤርትራ 2030 ቅልጡፍ፣ ሰሳኒ፣ ሰሳኒ ክብል ከለኹ ሳስቴነብል ማለት እየ፣ ሓቋፊ፣ ሓቋፊ ከኣኒ ኢንክሉሲቭ፣ ሓምላይ፣ ግሪን ልምዓት ዝድርኽ ማክሮ ቁጠባዊ ስትራቴጂ እዩ። ተገዲስኩም ከተንብብዎ፣ ኣብኡ ዝህልወኩም ርእይቶታትን ነቐፌታን ከይነሓፍኩም ከተቕርቡ ድማ እላቦ። ጽን ኢልኩም ስለ ዝሰማዕኩምኒ የመስግን። ዘለኣለማዊ ሓበን ንጀጋኑ ሰማእታትና፣ ዕድመ ንናጻ ልዑላዊት ሃገረ ኤርትራ። ፈጣሪ ንኤርትራን ህዝባን ይባርኽ። የቐንየለይ።